እዚ ኣገልግሎት ቴሌቪዥን ኤርትራ እዩ። ከመይ ተምስዩ ዝኸበርኩም ተዓዘብትና? ልክዕ ሰዓት 9 ኮይኑ ንሎሚ 9 ለካቲት 2021 ዝተዳለወ ሃገራውን ኣህጉራውን ዜና ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ሻም ተወልደ። ብቐንድታቱ እፍልም። ኣብ ዝሓለፈ ሳልስቲ ብዝተገብረ ናይ ላቦራቶሪ መርመራታት 75 ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣብ ንኡስ ዞባ ጊንዳዕ ዝተረኣየ ካልኣይ ማዕበል ኣንበጣ ንምቁጽጻር ዝተዋሃደ ስራሕ ይሰላሰል ኣሎ። ኣብ ዞባ ዓንሰባ ሕማም ዓሶ ኣብ ደረጃ ምጥፋእ ከም ዝበጽሐ ተገሊጹ። ኣሜሪካ ኣብ ባሕሪ ደቡብ ቻይና ተካይዶ ዘላ ተኹታኹ ንጥፈታት ክትጻወሮ ከም ዘይኮነት ቻይና ጠንቂቓ። ጉጅለ ክኢላታት ውድብ ጥዕና ዓለም መበገሲ ለበዳ ኮሮና ቫይረስ ኣብ ቻይና ምዃኑ ዘረጋግጽ መርትዖ ከም ዘይረኸቡ ሓቢሩ። ኣሜሪካ፣ ቻይናን ሕቡራት ኢማራት ዓረብን ዝለኣኸአን መንኮርኮራት ናብ ማርስ ክበጽሓ ትጽቢት ከም ዘሎ ተገሊጹ። ሓበሬታ ካብ ሚኒስትሪ ጥዕና። ኣብ ዝሓለፈ ሳልስቲ ኣብ መወሸቢ ማእከላት ዞባታት ደቡብ፣ ማእከልን ደቡባዊ ቀይሕ ባሕርን ብዝተገብረ ናይ ላቦራቶሪ መርመራታት 75 ዜጋታት ብኮሮና ቫይረስ ምልካፎም ተረጋጊጹ። ካብዚኦም 55 ኣብ መወሸቢ ማእከላት ዞባ ደቡብ ማለት 21 ኣብ ድባርዋ፣ 11 ኣብ መንደፈራ፣ 10 ኣብ ዓዲ ዃላ፣ ሽዱሽተ ኣብ ሰንዓፈ፣ ሰለስተ ኣብ ዓዲ ቀይሕ፣ ሓደ ኣብ ደቀምሓረ፣ ሓደ ኣብ እንዳ ገርግስ፣ ሓደ ኣብ ማይ ዓይኒ፣ ሓንቲ ድማ ኣብ ዓረዛ እዮም። ብዘይካዚ 16 ኣብ መወሸቢ ማእከላት ኣስመራ ዞባ ማእከል፣ ኣርባዕተ ድማ ኣብ መወሸቢ ማእከላት ዓሰብ ደቡባዊ ቀይሕ ባሕሪ ዝጸንሑ እዮም። እዚ ከምዚ ኢሉ እንከሎ፣ 60 ኣብ ዞባ ደቡብ፣ ክልተ ድማ ኣብ ዞባ ማእከል፣ ብጠቕላላ 62 ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ ዜጋታት ሓውዮም ነናብ ቤቶም ተፋንዮም። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 2401 በጺሑ ኣሎ። 1781 ካብዚኦም ሓውዮም ዝተፋነዉ፣ ሸውዓተ ብሞት ዝተፈልዩ፣ 613 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 9 ለካቲት 2021። ካብ 7 ለካቲት ጀሚሩ ኣብ ንኡስ ዞባ ጊንዳዕ፣ ካብ ከተማ ጊንዳዕ ክሳብ እምባትካላ ኣብ ዝርከብ ኣጻድፍ ዝተረኣየ ካልኣይ ማዕበል ወራር ኣንበጣ ምድረ በዳ ኣብ ትሕቲ ቁጽጽር ንምእታው ብውህደት ክኢላታት ሕርሻ፣ ኣባላት ሓይልታት ምክልኻልን ምምሕዳርን ኣድማዒ ስራሕ ይሰላሰል ኣሎ። ዛጊት ብዝተኻየደ መድሃኒት ናይ ምንጻግ ዕማም ክሳብ ሎሚ 9 ለካቲት 70 ሚእታዊት ናይቲ ኣንበጣ ኣብ ቁጽጽር ከም ዝኣተወ ኣወሃሃድቲ ናይቲ ስራሕ ንኤሪና ገሊጾም። ኣብ ጨንፈር ሚኒስትሪ ሕርሻ ዞባ ሰሜናዊ ቀይሕ ባሕሪ ክኢላ ልምዓት ቡቕሊ ኣቶ ዳዊት ኣንገሶም ኣብ ዝሃቦ ሓበሬታ፣ እዚ ካብ ጎረባብቲ ሃገራት ዝሰግር ዘሎ ኣንበጣ ብብዝሑን ዓይነቱን ሓደገኛ ምዃኑ ብምጥቃስ፣ ንክልተ መዓልታት ምክትታል ክግበረሉ ድሕሪ ምጽናሕ፣ እቲ መድሃኒት ናይ ምንጻግ ስጉምቲ ከም እተወስደሉ ኣፍሊጡ። ኣብቲ ዞባ ቀዲሙ እኹል ስልጠና ምንጻግ መድሃኒት ተዋሂቡ ስለ ዝጸንሐ፣ ዋላ እኳ ቅርጺ መሬት በዳሂ እንተነበረ፣ እቲ መስርሕ ብኣድማዕነት ይሰላሰል ከም ዘሎ ኣብሪሁ። ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር ያሕያ ሓጂ ብወገኑ፣ ነቲ ካብ 5 ለካቲት ብውሑድ መጠን፣ ካብ 7 ለካቲት ድማ ብኣዝዩ ዓቢ ዕስለ ልዕሊ 10 ሄክታር ዝሸፈነ ወራር ኣንበጣ ንምቁጽጻር፣ ኣባላት ሓይልታት ምክልኻል ንዘርኣይዎ ተወፋይነት ሞጊሱ። ኣብ መወዳእታ ዕለታት ናይ ዝሓለፈ ወርሒ ጥሪ 2021 ኣብ ንኡስ ዞባታት ጊንዳዕን ፎሮን ዝተራእየ ዕስለታት ኣንበጣ ብተመሳሳሊ ውሁድ ስራሕ ኣብ ትሕቲ ቁጽጽር ከም ዝኣተወ ዝዝከር እዩ። ኣብ ዞባ ማእከል ልዕሊ 250 ሚልዮን ናቕፋ ዝወድአ መደባት ማሕበራዊ ድሕነት ከም እተተግበረ ተገሊጹ። ወኪል ኤሪና ዮናታን የዕብዮ ንዘዳለዎ ጸብጻብ ሳምራዊት ሊቪዮ ከተቕርቦ እያ። ኣብ ዞባ ማእከል ካብ 2018 ክሳብ 2020 ልዕሊ 250 ሚልዮን ናቕፋ ዝወድአ መደባት ማሕበራዊ ድሕነት ከም እተተግበረ ጨንፈር ሚኒስትሪ ዕዮን ማሕበራዊ ድሕነትን ገሊጹ። ብመሰረት ሓበሬታ ሓላፊት እቲ ጨንፈር ወይዘሮ ጅምዓ ኢብራሂም፣ ልዕሊ 204 ሚልዮን ናቕፋ ደበስ ንስድራ ስዉኣት ብመንግስቲ ክኽፈል እንከሎ፣ ኣብ ውሽጥን ወጻእን ዝነብሩ ዜጋታት ዘበርከትዎ ልዕሊ 4.8 ሚልዮን ናቕፋ ድማ ንዝምልከተን ስድራ ስዉኣት ከም እተኸፋፈለ ክፍለጥ ተኻኢሉ ኣሎ። ኣብ ውሽጥን ኣብ ወጻእን ዝነብሩ ስድራ ቤታት ናይ 928 ስድራ ቤታት ናይ 2 ዓመት ሓላፍነት ብምውሳድ፣ 4,839,718 ናቕፋ ድማ ደገፍ ገይሮም እዮም። ከምኡ እውን ብምቕጻል፣ ኣብ ውሽጢ ዓዲ ማለት እዩ፣ ብኮም ዝተገበረ ሓገዝ ብጉልበትን ብዓይነትን ብገንዘብን ን728 ስድራ ቤታትን ስንኩላንን ሓገዝ ገይሩ ማለት እዩ። ብዘይካዚ፣ እቲ ጨንፈር ብጠቕላላ 297 ዘኽተማት ቆልዑ ንዝኣልያ 162 ስድራ ቤታት ብልዕሊ 1.6 ሚልዮን ናቕፋ ከከም ዝመረጾ ብንግዲ፣ ጥሪትን ሕርሻን ከም ዘጣየሰ፣ ብልዕሊ 407,000 ናቕፋ ንጽጉማት ስድራ ስዋእትን ኣለይቲ ስድራ ደቂ ኣንስትዮን ሞያዊ ስልጠናታት ከም ዝሃበ ወይዘሮ ጅምዓ ብተወሳኺ ገሊጻ። እዚ ስልጠናታት ነካይዶ፣ እተን ደቂ ኣንስትዮ ወይ እቶም ጽጉማት ስድራ ቤት ርእሶም ክኢሎም መነባብሮኦም ንምምሕያሽ፣ ስድራ ቤቶም ንምእላይ፣ ደቀን ንምእራይ ሓደ ካብቲ ንገብሮ ስልጠናታት ማለት እዩ። ስልጠናታት ቀሲመን፣ ኣብ ባይታ ወሪደን ከኣ ሰሪሐን ህይወተን ንምምራሕ ማለት እዩ። እቲ ስልጠናታት ኣብ ውሽጢ እዚ 3 ዓመት ዘካየድናዮ ብስነ ጽባቐ፣ ሜክኣፕ፣ ምድላው መግቢ፣ ቅዲ ክዳን፣ ምምራሕ ማኪና ተኻይዱ ማለት እዩ። 224 ደቂ ኣንስትዮ፣ 11 ደቂ ተባዕትዮ፣ ነዚኦም ነቲ ዝቐሰምኦ ሞያ ወይ ዝቐሰምዎ ሞያ ኣብ ባይታ ወሪዶም ንኽሰርሕሉ፣ መወከሲ መጻሕፍትን ናይ ስነ ጽባቐ ኣቑሑት ብምልኡ ዕጥቂ ብ407,200 ከም ዝተገዝኣለን ማለት እዩ። ኣብቲ ዞባ ንዝርከቡ ተኣለይቲ ስንኩላን ኲናት ልዕሊ 46 ሚልዮን ናቕፋ ንመነባብሮን ንሕክምናን ከም እተኸፍለ፣ ልዕሊ 407,000 ናቕፋ ድማ ንጽጉማት ተምሃሮ ንዲቪዛ መወከሲ መጻሕፍትን ጥራውዝትን ወርሓዊ ክፍሊትን ከም እተዋህበ ብተወሳኺ ኣረዲኣ። ምስ ናይ ጥዕና ጸገም ዝነብሩ ቆልዑት፣ ን260 ቆልዑት፣ 5,616,000 ናቕፋ ሓገዝ ተገይሩሎም ማለት እዩ። ንሓደ ቆልዓ ኸኣ ወርሓዊ 600 እንዳተኸፈለ፣ ንመኣዛዊ ምግብታት ዝረኽበሉ ወይ ዝምገበሉ ኣገባባት ይካየድ ማለት እዩ። ን2,799 ተምሃሮ ጽጉማት ናይ ጎደናን ናውቲ ትምህርቲ ክሕገዙ ከለዉ፣ ን1,080 ድማ ዲቪዛ፣ መወከሲ መጻሕፍቲ፣ ወርሓዊ ክፍሊት 404,000 ወጻኢ ብምግባር ኣብ ውሽጢ 3 ዓመት ተሓጊዞም ማለት እዩ። ጽጉማት ስድራ ቤታት ምንጪ ቁጠባዊ እቶተን ከውሕሳ ብዝወጸ መደብ መሰረት ድማ፣ ን141 ስድራ ቤታት ልዕሊ 1.3 ሚልዮን ናቕፋ ልቓሕ ከም እተፈቕደ፣ ድሮ እውን 70 ሚእታዊት ናይቲ ልቓሕ ከም እተመልሰ እቲ ሓበሬታ የነጽር። ተርእዮ ሕማም ዓሶ ንምጥፋእ ብደረጃ ሃገር ብዝካየድ ዘሎ ጻዕሪ ኣብ ዞባ ዓንሰባ ናብ ዝተሓተ ደረጃ ወሪዱ ከም ዘሎ እዩ ዝሕበር። ብዛዕባ እዚ ወኪል ኤሪና ሃብተ ገርግሽ ተስፋማርያም ብመልክዕ ዜናዊ ጸብጻብ ንዝለኣኾ ትሕዝቶ ኣዜብ ብርሃነ ከተቕርቦ እያ። ኣብ ዞባ ዓንሰባ ብልዑል ተሳትፎ ህዝቢ፣ ጻዕሪ ትካላት ጥዕናን መሻርኽቲ ኣካላትን ተርእዮ ሕማም ዓሶ ኣብ ደረጃ ምጥፋእ ከም ዝበጽሐ ኣብ ጨንፈር ሚኒስትሪ ጥዕና እቲ ዞባ ሓላፊ ኣሃዱ ምቁጽጻር ሕማም ዓሶ ኣቶ ኪሮስ ሰረቐ ገሊጹ። ተበጺሑ ዘሎ ደረጃ ውጽኢት ናይቲ ኣብ ዝሓለፈ 30 ዓመታት ዝተኻየደ ጎስጓሳትን ኣብ ዝርግሐ ትካላት ጥዕና ዝተመዝገበ ዓወትን ምዃኑ ዝሓበረ ኣቶ ኪሮስ፣ ኣብዚ እዋንዚ ተርእዮ ናይቲ ሕማም ናብ ትሕቲ 1 ሚእታዊት ወሪዱ ከም ዘሎ ኣብሪሁ። ነቲ ሕማም ንምጥፋእ ሚኒስትሪ ጥዕና ካብ 2000 ክሳብ 2019 ኣብ ነፍሲ ወከፍ 5 ዓመት ዝትግበር ኣርባዕተ ስትራቴጂካውያን ውጥናት ብምሕንጻጽ ክሰርሕ ምጽንሑ ጠቒሱ ድማ፣ መልከፍቲ ናይቲ ሕማም ናብ 1.7 ካብ 1,000 ወሪዱ ከም ዘሎ ሓቢሩ። ምቁጽጻር ዓሶ ዝበሃል ኣሎ። ሓደ ዝነብሱ ዝኸኣለ ስትራተጂ እዩ። ኣብ 5 ዓመት ድዩ 6 ዓመት ድዩ ክወስደልካ ይኽእል እዩ። ንዕኡ ሸቱ ምስ ወቕዐ ኣብቲ ድብጻሕ ምስ ኣብጻሕናዮ ከዓኒ ኣብ እልየት ዓሶ ንኣቱ ኣለና ማለት እዩ። ካብ ቅድመ እልየት ከኣ ኣብ ሕጂ ኣበይ ተሳጊርና ኣለና? ኣብ እልየት ዓሶ በጺሕና ኣለና። እልየት ዓሶ መወዳእታ መድረኽና እዩ ማለት እዩ። እንተ 3 ዓመት ድዩ፣ እንተ 4 ዓመት ድዩ፣ እንተ 5 ዓመት ድዩ፣ ክንደይ ከም ዝወስደና እዚ ብንጡፍ ድሕር ሰሪሕና ክንዕወት ኢና ማለት እዩ። ካብ 1,000 ክንደይ ሓሚሞምና ኣለዉ ኢና ንልክዕ። ሕጂ ኣብዛ 2020 1.7 ካብ ሽሕ ሕማም ዓሶ ኣሎ። እዚ ክንብል ከለና ግን ቅድሚኡ ብዝሒ ዓሶ ከም ዝነበረ ንዑ እናጉደልና፣ እናጉደልና፣ እናጉደልና ከምቲ ቅድም ኢለ ዝጠቐስኩ ኣብ ዚሮ ክበጽሕ ክኽእል ኣለዎ። ቀደም ኣብቲ ምቁጽጻር ዓሶ ካብ 100 ኢና ንብል ነርና፣ ብብዝሒ ዓሶ ስለ ዝነበረ። እናወሓደ ምስ ከደ ግን መለክዒና ወይ ኢንሲደንስ ኢልና ንጽውዖ ካብ 1000 እዩ። ካብ 1000 ክንደይ ዓሶ ረኺብና? ካብ 1000 ሰባት ማለት እዩ። ብኻልእ ኣዘራርባ ካብ 1000 ሰባት ክንደይ ዓሶ ረኺብና እናበልና መለክዒና እዚ እዩ። ኣቶ ኪሮስ ኣስዒቡ፣ ኣብቲ ዞባ ዝርከባ 36 ትካላት ጥዕና ኣብዚ መዳይ እዚ ዓቢ ኣስተዋጽኦ ከም ዝገበራ፣ ኣብተን ዓሰውቲ ዝበሃላ ዓድታት ድማ 168 ዓዳውያን ሓካይም ተዋፊሮም ኣብ ምክልኻል እቲ ሕማምን ምፍዋስ ሕማማትን ዝምስገን ኣበርክቶ ይገብሩ ከም ዘለዉ ኣረዲኡ። ኣብ ዓሳዊ ከባቢታት ንዝነብር ህዝቢ ኣብ ነፍሲ ወከፍ 3 ዓመት ናምስያ ከም ዝዕደል፣ ኣከባብያዊ ጽሬት ክወሓስ ወፈራታት ከም ዝውደብ፣ ኣዴታትን ቆልዑን ድማ ቀንዲ ግዳያት ካብ ዝኾኑ ቀጸላታት ሕብረተሰብ ስለ ዝኾኑ፣ ፍሉይ ኣተኩሮ ከም ዝግበረሎም ኣቶ ኪሮስ ብተወሳኺ ኣነጺሩ። ኣብ ጨንፈር ሚኒስትሪ ጥዕና ዞባ ዓንሰባ ሓላፊ ኣሃዱ ምቁጽጻር ሕማም ዓሶ ኣቶ ኪሮስ ሰረቐ ኣብ መወዳእታ፣ ተመዝጊቡ ዘሎ ውጽኢት ልዑል እኳ እንተኾነ፣ ደግሲ ንምግታእ ህዝቢ መምርሒታት ምክልኻል ሕማም ዓሶ ብግቡእ ከተግብርን ንዝሓመመ ብቕልጡፍ ናብ ትካላት ጥዕና ክወስድን ጸዊዑ። ምዕቃቡ ከኣ እቲ ዝዓበየ ስራሕ ኣሎ ከኣኒ። ምዕቃቡ ኣጥፊኤዮ ኢልካ ስቕ ኢልካ ዝኽየድ ዘይኮነሲ፣ ጎረባብትና ንኣብነት፣ ካብ በዓል ሱዳን ኣሎ፣ በዓል ኢትዮጵያ ኣሎ፣ ካልእ እውን ኣሎ። እዚአን እንተ ደየጥፊኤንኦ፣ እቲ ዓሶ ሓቢርና እንተ ደየጥፊእናዮ፣ ኩሉ ግዜ ጠንቂ ክኾና ይኽእላ እየን። ስለዚ ገሹ ድመጸ ይኹን፣ ካብዚ ገሹ ዝኸደ ይኹን፣ ዓሶ ሒዙ ክመጽእ ስለ ዝኽእል፣ እዚ እውን ናይ ገዛእ ርእሱ ግዜ ድወስድን ምቁጽጻር ዘድልዮን እዩ ማለት እዩ። ክቡራት ተዓዘብትና፣ ኣህጉራዊ ዜና ሒዘ ድሕሪ እዛ ሓጻር መሰጋገሪት ክምለሰኩም እየ። ምክትታል ክትቅጽሉ ደጊመ ብኽብሪ ዕድም። ኣሜሪካ ኣብ ባሕሪ ደቡብ ቻይና ተካይዶ ዘላ ተኹታኹ ንጥፈታት ከተቋርጾ ክትጻወሮ ከም ዘይኮነት ቻይና ብ9 ለካቲት ኣጠንቂቓ። ቻይና ነዚ መጠንቀቕታ እዚ ዝሃበት ነፈርቲ ዝስከማ መራኽብ ውግእ ኣሜሪካ ኣብ ዝሓለፈ ክልተ መዓልታት ኣብቲ ማያዊ ኣካል ልምምድ ድሕሪ ምክያደን እዩ። እቲ ስጉምቲ ኣብ ባሕሪ ደቡብ ቻይና ንዘሎ ኩነታት ብኣሉታ ዝጸሉ፣ ንዲፕሎማስያዊ ዝምድና ክልቲኤን ሃገራት ድማ መሊሱ ዘጋድድ ከም ዝኾነ ሚኒስትሪ ጉዳያት ወጻኢ ቻይና ሓቢሩ። ቻይና ኣብ ዝሓለፈ ሰሙን ኣብ ከባቢ እቲ እትቆጻጸሮ ክፋል ባሕሪ ደቡብ ቻይና መርከብ ውግእ ኣሜሪካ ድሕሪ ምንቅስቓሳ ብትሪ ከም እተቓወመቶ ይዝከር። ኣሜሪካ ኣብ ባሕሪ ደቡብ ቻይና መርከብ ውግእ ክትልእኽ ናይ ፈለማ እኳ እንተዘይኮነ፣ ልምምድ መራኽብ ከተካይድ ግን ድሕሪ ወርሒ ሓምለ 2020 ንመጀመርያ ምዃኑ ጸብጻባት ይጠቕሱ። ኣብቲ ከባቢ ማያዊ ዳህሳሳዊ ምንቅስቓስ ከተካይድ መሰል ከም ዘለዋ እትሕብር ኣሜሪካ፣ ካብ ቻይና ንዝመጻ ተቓውሞታት ዕሽሽ ክትብሎ ከም ዝጸንሐት ይፍለጥ። ቻይና እትርከበን ሓያሎ ሃገራት ኤስያ፣ እቲ ዓመታዊ ናይ ልዕሊ 5 ትሪልዮን ዶላር ንግዳዊ ምንቅስቓስ ዝካየደሉ ማያዊ ኣካል ከም ዝብጽሐን ይምጉታ ምህላወን ይግለጽ። ቻይና ልዕሊ 90 ሚእታዊት ናይቲ ማያዊ ኣካል እጀታኣ ምዃኑ ክትገልጽ ጸኒሓ ኣላ። ጉጅለ ክኢላታት ውድብ ጥዕና ዓለም መበገሲ ለበዳ ኮሮና ቫይረስ ኣብ ቻይና ምዃኑ ዘረጋግጽ ጥዕናዊ መርትዖ ከም ዘይረኸበ ሓቢሩ። እቲ ጉጅለ ነዚ ዝገለጸ ኣብታ ፈለማ ኮሮና ቫይረስ ዝተራእየላ ከተማ ውሃን ከካይዶ ድሕሪ ዝጸንሐ መርመራ እዩ ነዚ መግለጺ ኣውጺኡ። ኣሜሪካ እትርከበን ገለ ሃገራት ምዕራብ መበገሲ ኮሮና ቫይረስ ኣብ ቻይና ክኸውን ከም ዝኽእል ብምእማት መርመራ ክካየድ እየን ክጽውዓ ጸኒሐን። ነቲ ግምታት ክትነጽግ ዝጸንሐት ቻይና፣ ጉጅለ ክኢላታት ውድብ ጥዕና ዓለም ብኣካል መርመራ ብምክያድ ከረጋግጽ ከም ዘፍቀደት ይግለጽ። ኣብ መወዳእታ 2019 ዝተኸስተ ለበዳ ኮሮና ቫይረስ ብናህሪ ናብ መላእ ዓለም ከም እተዘርግሐን ዛጊት መግትኢ ከም ዘይተረኽቦን ይፍለጥ። ብሰንኪ እቲ ለበዳ ብደረጃ ዓለም ዛጊት ልዕሊ 107 ሚልዮን ሰባት ክልከፉ እንከለዉ፣ ልዕሊ 2.3 ሚልዮን ድማ ሞይቶም ኣለዉ። ናብ ፕላኔት ማርስ ዝግበር ተልእኾታት ልዕሊ ዝኾነ ካልእ እዋን ወሲኹ ኣብ ዘለወሉ እዋን፣ ኣሜሪካ፣ ቻይናን ሕቡራት ኢማራት ዓረብን ዝሓለፈ ዓመት ዝለኣኸአን መንኮርኮራት ኣብዚ ወርሒ እዚ ኣብታ ቀያሕ ፕላኔት ክበጽሓ ትጽቢት ከም ዘሎ ተገሊጹ። እቲ ሰብ ኣልቦ ተልእኾ መቐጸልታ ናይቲ ኣብታ ንምድሪ እትመሳሰል ፕላኔት ክግበር ዝጸንሐ ንጥፈታት እኳ እንተኾነ፣ ኣሜሪካን ቻይናን ኣብ ጠፈራዊ መዳይ ንዘካይድኦ ዘለዋ ውድድር ከም ዘጉልሕ ግን ተንተንቲ ይእምቱ። ቻይና ካብ 2030 ንጠፈራዊ ምርምር ክትዕብልሎ ከም እትኽእል ክጋዋሕ ዝጸንሐ ሓበሬታ፣ ንሃገራት ምዕራብ ብሓፈሻ ንኣሜሪካ ድማ ብፍላይ ዘቕስን ከም ዘይኮነ እዮም እቶም ተንተንቲ ብተወሳኺ ዝገልጹ። እዚ ቻይና ተካይዶ ዘላ ቅልጡፍ ጠፈራዊ ተልእኾታት፣ ነቲ ኣሜሪካ ትምስርቶ ዘላ ናይ ፈለማ ጠፈራዊ ኣሃዱ ስግኣት ክፈጥር ከም ዝኽእል ወተሃደራውያን ክኢላታት ይሕብሩ። ቻይና ኣብቲ ብድነ ዝተሸፈነ ክፋል ወርሒ ዘካየደቶ ተልእኾ ንጠፈራዊ ገስጋሳ ዘመልክት ከም ዝኾነ ጸብጻባት ይጠቕሱ። ኣብ ኣሜሪካ ንመደበር ምንጪ ጽሩይ ዝስተ ማይ ከተማ ፍሎሪዳ ዕላማ ዝገበረ ፈተነ ሳይበራዊ መጥቃዕቲ ከም እተኻየደ ሰብ መዚ ጸጥታ እታ ሃገር ሎሚ 9 ለካቲት ገሊጾም። እቶም ሰርሰርቲ ኣብቲ መደበር ዝስተ ማይ ንምጽራይ ንዝሰላሰል ናይ ኬሚካላት ምትሕውዋስ ንዝቆጻጸር ኮምፒተራት ብምቕርሳን ንመጠን ሶድየም ሃይድሮኦክሳይድ ናብ ሓደገኛ ደረጃ ከም ዘደይብዎ እዮም ሰብ መዚ ኣሜሪካ ሓቢሮም ዘለዉ። ኣብ ምቁጽጻር ንጥፈታት እቲ ትካል ዝተዋፈሩ ሰራሕተኛታት ነቲ ዝተገብረ ቅርሰና ቀልጢፎም ከስተብህልሉ ብምኽኣሎም እቲ ምንጪ ማይ ከይተበከለ ክኣልይዎ ከም ዝኸኣሉ ዝወረደ ሃስያ ከም ዘየለ እዩ ተሓቢሩ። እቲ ደይ መደይ ኢልካ ሰባት ብብዝሒ ንምህሳይ ዝተፈጸመ ቅርሰና ካብ ውሽጢ ኣሜሪካ ወይ ድማ ካብታ ሃገር ወጻኢ ተፈጺሙ ክኸውን ከም ዝኽእል ዝጠቕሱ ሰብ መዚ ጸጥታ ኣሜሪካ መርመራታት የካይዱ ከም ዘለዉ እዮም ገሊጾም። እቲ ፍጻመ ሰርሰርቲ ኮምፒተራት ኣብ ልዕሊ ወዲ ሰብ ከውርድዎ ዝኽእሉ ሃስያ ዘጉልሕ ምዃኑ ድማ ማዕከናት ዜና የቃልሓ ኣለዋ። ኣብ 2016 እውን ኣብ መደበር ምንጪ ማይ ስማ ዘይተገልጸት ካልእ ከተማ ኣሜሪካ ተመሳሳሊ ዘይዕዉት ፈተነ መጥቃዕቲ ሳይበር ተኻይዱ ምንባሩ ጸብጻባት ይሕብሩ። ዕጡቕ ተቃዋሚ ሓይሊ ELN ኣብ ከተማ ቦጎታ ሽበራዊ መጥቃዕቲ ንምፍጻም ውጥን ከም ዘለዎ ዝእምት ካብ መንግስቲ ኪዩባ ጸጥታዊ ሓበሬታ ከም ዝረኸበ መንግስቲ ኮሎምቢያ ብ8 ለካቲት ኣፍሊጡ። ሚኒስተር ምክልኻል ኮሎምቢያ ኣብ ዝሃቦ ጋዜጣዊ መግለጺ፣ ኣብ ልዕሊ ዜጋታት ክወርድ ዝኽእል ሃስያ ንምክልኻል ኣብ ዓበይቲ ከተማታትን ህዝቢ ብብዝሒ ዝእከበሉ ቦታታትን ኣባላት ሰራዊትን ሓይልታት ጸጥታን ተዋፊሮም ከም ዘለዉ ኣፍሊጡ። መንግስቲ ኪዩባ ኣብ መንጎ መንግስቲ ኮሎምቢያን ዕጡቕ ሓይሊ ELNን ኣብ ዝካየድ ዝነበረ ዝርርብ ሰላም ከም መንጎኛ ይዓዪ እኳ እንተነበረ፣ ኣብ 2019 እቲ ዕጡቕ ሓይሊ ኣብ ልዕሊ ኣብ ከተማ ቦጎታ ዝርከብ ማእከል ስልጠና ፖሊስ ድሕሪ ዘካየዶ መጥቃዕቲ እቲ ዝርርብ ከም እተቋረጸ ይዝከር። ኣብ መንጎ መሳርዕ ዕጡቕ ሓይሊ ELN ከቢድ ፍልልያት ከም ዘሎ ዝገልጹ ምስቲ ጉዳይ ቅርበት ዘለዎም ተንተንቲ፣ ገለ ካብኦም ከምቲ ኣብ መንጎ መንግስቲ ኮሎምቢያን ዕጡቕ ጉጅለ ፋርክን ኣብ 2016 ዝተበጽሐ ስምምዕ ሰላም ክኽተም ድሌት ከም ዘለዎም እዩ ዝሕበር። ኣብ ከተማ ታንጂር ሞሮኮ ዝወቕዐ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕን ውሕጅን ሰብኣውን ንዋታውን ዕንወት ወሪዱ። በቲ ሓደጋ ኣብታ ከተማ ኣብ ትሕቲ ምድሪ ዝተደኮነ ፋብሪካ ዓለባ ብምዕልቕላቑ ብውሕዱ 24 ሰራሕተኛታት ከም ዝሞቱ ንሰብ መዚ ሲቪላዊ ድሕነት እታ ሃገር ብምጥቃስ ማዕከናት ዜና ኣቃሊሐን። ካልኦት ብርክት ዝበሉ ደሃዮም ጠፊኡ ምህላው ዝሕብሩ እቶም ሰብ መዚ፣ ቁጽሪ ግዳያት ክዛይድ ከም ዝኽእል ገሊጾም። ኣሃዱታት ሲቪላዊ ድሕነት ምስ ነበርቲ ናይቲ ከባቢ ብምትሕብባር ብዘካየድዎ ስርሒት፣ 10 ሰባት ብህይወት ክሰሩ ምኽኣሎም ማዕከናት ዜና ሞሮኮ ኣቃሊሐን። ፖሊስ ሞሮኮ ንኣካየድቲ ናይቲ ዘይሕጋዊ ዝበልዎ ፋብሪካ ዓለባ ኣብ ምህዳን ከም ዝርከቡ እዮም ገሊጾም ዘለዉ። ብተመሳሳሊ፣ ኣብ ሰፊሕ ክፋል ደቡባዊ ምዕራብ ፈረንሳ ንመዓልታት ዝቐጸለ ብርቱዕ ዝናብ ዝዓብለሎ ኩነታት ኣየር ብዘስዓቦ ሓደጋታት ዕልቕልቕን ውሕጅን ንዋታውን ኣከባብያውን ዕንወት ከም ዝወረደ ተሓቢሩ። በቲ ዕልቕልቕ መኸዘኒ ማያትን ኣፍላጋትን ልዕሊ ዓቐን መሊኡ ከም ዘሎ ዝሕብሩ ሰብ መዚ ሲቪላዊ ድሕነት ፈረንሳ፣ ኣብ ተኣፋፊ ከባቢታት ዝርከቡ ናብ ውሑስ ቦታ ከም ዝግዕዙ ከም እተገብረ ገሊጾም። ኣብ ዝመጽእ ሰሙን ብርቱዕ ዕልቕልቕ ክኽሰት ከም ዝኽእል ዝእምት ትንቢታት ኩነታት ኣየር ብምህላው፣ ኣብ ምብራቓዊ ፓሪስን ካልኦት ዞባታትን ናይ ሓደጋ መጠንቀቕታ ተኣዊጁ ኣሎ። ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ዕድም። ብሩኽ ምሸት።